የመስግነኩም። እዚ መደብ እዚ ካብ ትፅቢተይ ወፃኢ ንዓይ። ኣነ ሓሳበይ ዝነበረ ንእስ ዝበለ ልክዕ ከምዚ መፅሓፈይ ቢልዮነራዊ ኣተሓሳስባ ዝበልኩም ናይ ቢልዮናት ዝኾነ ፍቕሪ ዝተለገሰለይ ብልቢ እየ ዘመስግነኩም። ዝኸበርኩምን ዝኸበርክንን፣ መፅሓፈይ ቢልዮነራዊ ኣተሓሳስባ ቀንዲ ዕላምኣ ኣብ ዓውዲ ቁጠባ ንእሽተይ ኣፍልጦ ከተመሓላልፍ ዝሓሰብኩዋ እያ። ኣብዚ ግዜ እዚ ህዝብና ብዋሕዲ ፍልጠት ገንዘብ ዝሳቐ ዘሎ ኮይኑ፣ ብዋሕዲ ፍልጠት ገንዘብ ዝሳቐ ዘሎ ኮይኑ፣ ዋሕዲ ገንዘብ ግን የለን። ከም ዝሓለፈ ከም ንፈልጦ ኩሉ ሰብ ኣብ ስደት ስጋብ ዝሃለወ ብዝሒ ገንዘብ እዩ ዘለና ማለት እዩ። ኣብዚ እዋን እዚ ገንዘብ ስእነት ኣሎ ኢልና ብፍላይ ኣባና ኤርትራውያን ኣይብልን እየ። እንተ ምምሕዳሩ ግና ኣይከኣልናዮን። ህዝብና ብባህሪኡ ሓንሻሽ ስለ ዝኾነ ዘይኮነ ፍልጠት ገንዘብ ስለ ዝወሓደ እዩ ብዘይ መደብ ገንዘቡ ዝዘሩ ዘሎ። እዚ ዘረባ እዚ ቀደም በቦና ወልደኣብ ወልደማርያም እኳ እንተተባህለ ክሳብ ሕጂ ዘቕለበሉ ስኢኑ ዘሎ ምኽርን ለበዋን እዩ። ኣብዛ ንነብራ ዘለና ዓለም ሚልዮነር ንምዃን ሚስጢር ኣይኮነን፣ እንታይ ደኣ ንዕኡ ንምዕቃብ እዩ። እዛ መፅሓፍ ኮነ ካልኦት ኣብዚ ዓውዲ እዚ ዘተኮራ፣ ብፍላይ ኣብዚ ቀረባ እዋን ብሓውና ደራሲ ዮናታን ብርሃነ ዝተፃሕፈት ወዲ ሃብታም ወዲ ድኻ ተባሂላ ተተርጒማ ዘላ፣ ከምኡውን ካልእ ኢንተርፕረነር ትብል ኣብ ሱዳን ዝተተርጎመት፣ ኣብ ኣስመራ ዘይተፈትሐ ግድል ትብል ዝተተርጎመት፣ እዚአን ኩለን መፅሓፍቲ ኣብ ቢዝነስ ዘተኮራ ኣለዋ። ንህዝብና ሓራ ካብ ምብኻን ገንዘብ ንምስትምሃር ዝተፃሕፋ እየን። ቀንዲ ዕላማ ኸኣ መንእሰያት ኣምር ናይ ገንዘብ ናይ ኣተሓሳስባ ለውጥን ንምድላብ እዩ። ኣብዛ መፅሓፍ እዚኣ 14 ምዕራፋት ኣጠቓሊለ ኣለኹ። እተን ቀዳሞት ሰለስተ ምዕራፋት ንመተባብዒ ተባሂለን ዝኣተዋ እየን። በታ ቀዳመይቲ ምዕራፍ ክጅምር፣ ዕዉት ኢኻ። ኤርትራዊ ብምዃንካ ጥራይ ዕዉት ኢኻ። ካልእ ዘረባ የብሉ ማለት እዩ። መጀመርታ ርእሰ ተኣማንነት ክህልወካ ኣለዎ፣ ዕዉት ምዃንካ። ሓንቲ ኣብነት ናይ ዕዉታት ክነግረኩም። ሓደ ግዜ ኣብ 2010 ዋንጫ ዓለም ብራዚል ብዕድመ መፅያ ነይራ። ስለ ተሰዓረትሲ ኣብ ዋንጫ ዓለም ክትሳተፍ ኣለዋ፣ መቕረት የብሉን ተባሂሉ ማለት እዩ። በዚ ነገር እዚ ብራዚል ኣብኡ ኣቲኻ ነቲ ዋንጫ ወሲዳቶ። ኣብ ጋዜጣ ሓዳስ ኤርትራ መደብ ስፖርት እንታይ ኢሎም ጽሒፎም? ዕዉት ከይሰዓር መሓል ኣሎ። ዕዉታት ስጋብ ዝኾንና ከይንሰዓር መሓል ኣለና። ሕጂ ነዚ ሓሳብ እዚ ክንሕዞ ኣለና። ካልእ ኣብ ህዝብና ሓደ ዓቢ ነገር ሰሪጹ ዘሎ ንእስነት ዕዳ ኢልካ ኣብ ዝደለኻዮ ክትሰቲ፣ ክትዕንድር፣ ገንዘብ ክተባኽን፣ ከም ድላይካ ክትከውን ይረአ ኣሎ። ንእስነት ዕዳ ግን ኣይኮነን። ዕዳ ተለካ ንሰብ ኢኻ ትኸፍሎ። ንእስነት ዕዳ ዘብላ ምኽንያት ከኣ ኣቦታትና ኣይተጋግዩን፣ ኣብ ምስላ ጌጋ የለን። ዕዳ ዝበልዋ ምኽንያት ሕጂ እንድሕር ዘይከፊልካዮ ኣብ እርጋንካ ክትከፍሎ ኢኻ። ዋርድያ ናይ ሓደ ወናኒ ትካል ክትከውን ኢኻ፣ ወይ ዓረብያ ክትደፍእ ኢኻ። ኣብ ንእስነትካ ወፍሪ ኢኻ ተካይድ። ክትመሃር ኣለካ፣ ክትሰርሕ ኣለካ፣ ገንዘብ ክትእክብ ኣለካ። እዞም ኩሎም ሃብታማት ናይ ኤርትራ ኣብ ኣዲስ ኣበባ ኣለዉ፣ ምሳና ኣብ ጁባ ኣለዉ፣ ኣብ ካልእ ሃገራት ኣብ ኣስመራ ብዓቢኡ ዘለዉ፣ እዚኦም ኩሎም ብንእስነቶም ድኻሞም ከይጸብጸቡ ስለ ዝሰርሑ እዮም። ሕጂ እውን እቲ ምንጪ ሃብቲ ወይ ምንጪ ሓጎስ ናይ ሓደ ሰብ ሃለኽለኽ እዩ። ሃብታማት ናይ ኤርትራ ኣብ ተሰነይ ከይዶም እዮም ዘብሉ፣ ኣብ መከሰራ ዝበሃል ቦታ ደሮና እንዳቆሓሙ እዮም ዘምጽኡ እቲ ገንዘብ። ግን ኣይድቅሱን እዮም። ሚልዮነራት እዮም፣ ኮፍ ክብሉ ይኽእሉ ነይሮም ኣብ ገዝኦም። እቲ ምኽንያት ግን ምንጪ ሓጎስ ሃለኽለኽ ምዃኑ። ኣብ ገንዘብ እምነት ክህልወካ የብሉን። ገንዘብ ክብል ከለኹ ባጤራ ማለት እዩ። ባጤራ መዓልታዊ ፕሪንት ንዝኸውን ነገር፣ መዓልታዊ ንዝወፅእ ገንዘብ ንዕኡ እምነት ክህልወካ የብሉን። እምነትካ ኣብ ኣተሓሳስባኻ ክኸውን ኣለዎ፣ ወይ ኣብ ሞያኻ፣ ኣብ ክእለትካ ማለት እዩ። ኩሎም ናይ ኤርትራ ሃብታማት ክጥፍሹ ይኽእሉ እዮም ኣብ ኤርትራ። ወፂኦም እውን ኣብ ካልእ ሃገር እንታይ መሲሎም ኣለዉ ንሪኦም ኣለና። እቲ ምንጪ እንታይ? ገንዘብ ስለ ዘለዎም ኣይኮኑን። ሃብታም ኣተሓሳስባ ሒዞም ካብ ሃገሮም ስለ ዝወፁ እዮም። ሕጂ ኸዓ ንሕና ኸዓ ነዚ ሃብታም ኣተሓሳስባ ናይ ኣቦታትና ተኸቲልና ኣብ ኣዲስ ኣበባ ዘለና ብፍላይ ታሪኽ ኣቦታትና ንፈልጦ ኢና። ኣብ ቄራ፣ ኣብ ካልእ ዝነበሩ ትካላት ኣለዉ። ነዚ ዓይነት እዚ ክንድልቦ ኣለና። ኣብ ካልኣይቲ ምዕራፍ፣ ኣብታ ዕዉት ኢኻ ትብል ምዕራፍ፣ ሓንቲ ንእሽተይ ክገልጻ ዝደሊ ኣላ። ናይ ጃክ ማ፣ ናይ ቻይና ዓሊባባ ወናኒ ማለት እዩ፣ ናይ ቻይና ቢልዮነር። እሱ እንታይ ኢሉ ነይሩ መስለኩም? ካብ 20 ስጋብ 30 ዕድመ ኣብ ዘለኻሉ ግዜ ገንዘብ ኣይኮነን ዘድልየካ፣ እንታይ ደኣ ራእይ ዘለዎ ቦስ እዩ ዘድልየካ፣ ሓላፊ እዩ ዘድልየካ። እቲ ናቱ መገዲ ናትካ ሞዴል ትብሎ ሰብ ንዕኡ ክትክተል ኣለካ። ካብ 30 ስጋብ 40 ኣብ ትደልዮ ንጽባሕ ክትውንኖ ትደሊ ትካል፣ ሞያ ወይ ክእለት ኣጥሪ። ኣብዚ ሰዓት እዚ ኩሉ መንእሰይ ኣብ ኤርትራ ዘሎ፣ ኤርትራዊ ኣብ ኣዲስ ኣበባ ዘሎ ብፍላይ ደቂሱ እዩ ዝውዕል። ደቂስካ ትውዕለሉ ግዜ ኣሎ፣ ድሕሪ 60 ዓመት ማለት እዩ። ሕጂ ኣብዚ ሰዓት እዚ ሃለኽለኽ ንብል ኣለና። ካብ 30 ስጋብ 40 ዘሎ ሬንጅ ድማ ገንዘብ ዘይኮነ ዘድልየና፣ ክእለት፣ ፍሉይ ነገር፣ ሞያ፣ ንጽባሕ ዝኸውን መሰረት እዩ ዘድልየና። ካብ 40 ስጋብ 50 ኣብ ተድምዓሉ ዓውዲ ጥራይ ኣተኩር። ሸቃጣይ ተኮይንካ ሸቐጥካ፣ ኢንጂነር ተኮይንካ ኢንጂነርካ፣ ዶክተር ተኮይንካ ዶክተርነትካ። ተዘይኮይኑ ኣብ ካልእ ዓውዲ ኣይተብል። ካብ 50 ስጋብ 60 ኣብ ዘሎ ዕድመ ከኣ ንስኻ ኣሪግካ ኢኻ፣ ኣብ መንእሰያት ኣውፍር። ወፍሪ ኣብ ልዕሊ መንእሰያት ክትገብር ኣለካ። ድሕሪ 60 ግን ኩሉ ነገር ጠሊሙ እዩ። ብርኪ ይጠልመካ፣ ኩሉ ነገር ይጠልመካ። ሽዑ ናይ ጸሓይ ግዜ እዩ። ሽዑ ዓለም ትዘራዕ። ሽዑ ተደሊኻ ደቂስካ ትውዕል። ሕጂ እዚ ሰዓት እዚ ኣብ ኣዲስ ኣበባ ንሪኦ ዘለና ሰብ ደቂሱ ክውዕል ከሎ፣ እቲ ናይ 60 ዓመቱስ ሕጂ ይድቅስ ኣሎ። እቲ ዝገርም ማለት እዩ። ሕጂ ክነዕርዮ ክንክእል ኣለና፣ ብፍላይ መንእሰያት። ኣብ ካልኣይቲ ምዕራፈይ ሕልምኻ ፍጠር ብምባል ኣርእስቲ ጽሒፈ ኣለኹ። ሕልሚ ናትካ ክትፈጥር ኣለካ። ሕልሚ ናይ ካልኦት ሰባት ክተብል የብልካን። ኣነ ንስኹም ኣብዚኣ ተራኺብና ዘለና፣ ኣነ ሕልመይ ፈጢረ እየ መጺአ። ንስኻትኩም ከኣ ሰብ ሕልሚ ኢኹም። ኣብቲ ናትኩም ሕልሚ ከኣ ዓድሙና። ኣብ ሕልሚ ናይ ካልኦት ሰባት ድሕር ትነብር ኮይንካ፣ ጊላ ናይ ሰብ ኢኻ ትኸውን። ሕጂ ሕልምኻ ክትፈጥር ኣለካ ማለት እዩ። ካልእ ኣብ ሳልሰይቲ ምዕራፈይ ኣንጊህኻ ተስእ ዝብል ኣርእስቲ ሂበ ኣለኹ። ኣንጊህኻ ተስእ ማለተይ፣ ብለይቲ ተተሲእኻ ለማናይ ከይሓርዐ ኩሉ ነገር ዝወደቐ ኢኻ ትረኽቦ። ንኣብነት ሰኽራማት ዝገድፍዎ ገንዘብ እውን ክትረክብ ትኽእል ኢኻ። ሕጂ ኣንጊህኻ ተተሲእኻ ማለት ከ ብኻልእ ኣዘራርባ ከኣ ብክልተ ቋንቋ እያ ንዝርዳእ፣ ክትነቅሕ ኣለካ ቀዲምካ። ቢዝነስ ድሕሪ ወፍሪ ይካየድ ኣሎ ኮይኑ ኣብ ወፍሪ ክትጓየ ኣለካ። ኣብ ትምህርቲ ተኮይኑ ከኣ ብንኡስካ ክትመሃር ኣለካ። ሕጂ ኩሉ ሰብ ናይ ዋረን ባፈት ኣነ ኣድናቒ እየ፣ ናቱ ሓሳብ ክነግረኩም። ኩሉ ሰብ ክስስዕ ከሎ እስኻ ክትፈርሕ ኣለካ። ኩሉ ሰብ ክፈርሕ ከሎ ከኣ እስኻ ክትስስዕ ኣለካ። ሕጂ ኣነ ኩሉ ሰብ ስለ ዝፈርሐ ኣነ ሰሲዐ ወፂአ ኣለኹ። ዕድለኛ ኮይነ ማለት እዩ። ንስኻትኩም ከኣ ከምኡ። ኣብ ምዕራፍ 4 ሓፈሻዊ ኣምር ብዛዕባ ገንዘብ። ገንዘብ ቀደም እንታይ ነይሩ፣ ብኸመይ ይኸይድ፣ ኣብኡ ኣይገልጾን እየ። ግን ዋጋ ገንዘብ ምስ ግዜ ይፈላለ እዩ። ንኣብነት ኣብ ኤርትራ ቅድሚ 2015 ኢንፍሌሽን ኣጋጢሙ ነይሩ። ናቕፋ ብብዙሕ ሸርፊ ይሽረፍ ነይሩ። ኩሉ ሰብ ከኣ ሃብታም ዝነበረ ከኣ ሃብታም ነይሩ ማለት እዩ። 2016 ክንኣቱ ከለና ግን መንግስቲ ነቲ ኢንፍሌሽን ንምቁጽጻር ሓድሽ ባጤራ ኣሕቲሙ፣ ከምዚ ኣዲስ ኣበባ ዘጋጥም ዘሎ። ምስ ኣሕተመ ኩሉ ሰብ ግን ድኻ እዩ ተቐይሩ። ምኽንያቱ ኢንፍሌሽን ናይታ ሃገር ክትቆጻጸር ተኾይንካ ነቲ ሓድሽ ገንዘብ፣ ዝኾነ ገንዘብ ዘለኩም ሰባት ኣብዚ ሰዓት እዚ ኣብ ግዜን ኣብ ሰዓትን ኣውፍርዎ። ኣብ ተቐማጢ ንብረት ኣጥርይዎ። እንተዘይኮይኑ ክሰርሕ ንዝኽእል ሰብ ሃብዎ። ሰሪሑ የምጸልኩም። ኣብ ባንክታት ተቐምጥዎ ዘለኹም ባንክታት ወፍሪ እየን ዘካይዳ ኣለዋ። ሕጂ ነዚ ሓሳብ እዚ ካብ ሕጂ ጀሚርኩም ብፍላይ መንእሰያት ኣብ ባንክታት ተቐሚጡ ገንዘብ ኣይጠቕመኩምን። ኣውፍሩ። ኣብቲ ትሓልምሉ ሕልሚ ኣብ ግዜን ኣብ ሰዓትን ክወፍር ኣለዎ በሃሊ እየ። ሕጂ ሓፈሻዊ ኣምር ናይ ገንዘብ እዚ ነይሩ። ኣመጻጽኣ ገንዘብ ኣብ ኣርባዕተ መገዲ ይኽፈል ወይ ካሽ ፍሎ ኳድራንት ኢሉ ሮበርት ኪዮሳኪ፣ ሓውና ዮናታን ብርሃነ ተርጒምዋ ስለ ዘሎ ዝያዳ ንዓንብብዋ፣ ብኸምኡ እየ ኩሉ ዘይገለጽክዎ። ሰራሕተኛታት ኣብ ኣርባዕተ ይኽፈሉ ማለት እዩ ሰባት። እቶም ቀዳሞት ሰራሕተኛ ይበሃሉ። ሰራሕተኛ ዝበሃል ግዜን ገንዘብን የብሉን። ክልቲኡ የብሉን። ግዜ የብሉ፣ ገንዘብ የብሉ። ምኽንያቱ ጊላ ናይ ካልእ ሰብ እዩ ዘሎ። ድኻም ኣለዎ። ሙሉእ መዓልቲ ክሰርሕ ውዕል፣ ሽዑ ይድቅስ፣ ንጽባሒቱ ከኣ ወፍር፣ ካብ ኢዱ ናብ ኣፉ ይቕየር ማለት እዩ። በዓል ንእሽተይ ዋኒን ሰብ ድኳናት ገለ ትካላት ዘለዎም ከኣ እዚኦም ሰባት እዚኦም ገንዘብ የብሎም፣ ግዜ የብሎም። ግን እቲ ገንዘቦም ቁሩብ ይሓይሽ ካብኦም። ምኽንያቱ ነብሶም እዮም ቆጺሮም ዝነብሩ እቲ ቦታ። እሶም ድሕር ዘየለዉ እቲ ስራሕ ኣይንቀሳቐስን። ኣብ ሳልሳይ ደረጃ ወናኒ ዓቢ ትካል ገንዘብ ኣለዎ። ወናኒ ዓቢ ትካል ዝበሃሉ ከኣ ከም እንዳ ቆርበት ኣብ ኤርትራ ዘሎ ናይ ሃገርና ክኸደኩም እየ፣ ኮካኮላ ፋብሪካ፣ ወነንቲ ዓበይቲ ትካላት እዮም። ሰራሕተኛታት ኣብ ትሕቲኦም ተቖጺሮም። እቲ ዋና ግን ግዴታ ይመጽእ እዩ። ምኽንያቱ ማኔጀር ይእመን ኣይኮነን። ማእከላይ ግዜ ኣለዎም፣ ገንዘብ ከኣ ኣለዎም ማለት እዩ። ኣውፋሪ ክትኮን ከለኻ ግን ኢንቨስተር ዝበሃል ሰብ ኣብ ዝተፈላለየ ዝተምሃረ ሰብ ኢንቨስተር እዩ። ብኸመይ መገዲ ንዝብል ተተማሂርካ፣ ካሜራማን ኣብዚ ቅድሜና ኣለዉ፣ ኣሕዋትና ሙዚቀኛታት ኣለዉ። ቀደም ብህፃንነቶም ዝተምሃርዎ ሕጂ ኣውፊሮም ንብረቶም ኣጥርዮም ይነብሩ ኣለዉ። ወፍሪ ማለት እዩ። ሕጂ ኣውፋሪ ዝበሃል ከኣ ገንዘቡ ኣብ ገዝኡ ኮፍ ኢሉ ከሎ ገንዘቡ ሰሪሑ ዝመጽእ ሰብ ኣውፋሪ ይበሃል። ግዜን ገንዘብን ከኣ ኣለዎ። ሕጂ ንሕና ኤርትራውያን ኣብ ስደት ኣለና፣ ገንዘብ ሕጽረት እውን የለን ንብል ኣለና። ገንዘብ ዓጋቲ ናይ ኩሉ ነገር ከም ዘይኮነ ከኣ ክትፈልጡ ኣለኩም። ሓሳብካ ክንዲ እቲ ናትካ ሊሚት ዝኸደ እዩ ዝመጽእ ማለት እዩ። ከምዚ ሓውና ክብሎ ላይፍ ኢዝ ሊሚት ክብላ ጸንሐ ናይቲ ደራሲ ዝበሎ ናይ መወዳእታ ነገር ገንዘብ ዘይኮነ ኣተሓሳስባ። ኣነ ነዚ መደብ ከዳሉ ከለኹ ሕጽረት ገንዘብ ኣለኒ፣ ገንዘብ ስለ ዘለኒ ኣይኮንኩን። ግን ኩሉ እዚ ካሜራማናት ብነጻ እዮም፣ ሙዚቀኛታት ብነጻ እዮም። መሸለሚ ኣብ ዘለዉ ኢትዮጵያውያን ኣሕዋትና ወጣቶች ማሕበር እየ ላፍቶ ማለት እዩ። ከምኡ እውን ወረቐት ፖሊስ ጣብያ ላፍቶ፣ እዚ ኩሉ ሂቦምኒ። ገንዘብ ስለ ዘለኒ ድዩ? ኣይኮነን። እንታይ ደኣ ሓሳብ ስለ ዘለኒ፣ ነቲ ሓሳብ ስለ ዘምጸኽዎ እዩ። ሕጂ ነዚ ሓሳብ ኢካ ንስኹም ተሓዊስኩሞ መሊሱ ደሚቑ ኣሎ ማለት እዩ። Thank you። ኣብ ምዕራፍ 5 ሃብታማት ከመይ ገይሮም ይህብትሙ፣ ድኻታት ከኣ ከመይ ገይሮም ይደኽሙ? ድኻ ንዝብል ኣንተወይ ሓውና ገሊጽዋ ነይሩ። ድኻ ማለት ናይ ገንዘብ ድኽነት ኣይኮነን። ድኽነት ናይ ኣእምሮ እዩ። ንኣብነት እታ ሪች ዳድ ፑር ዳድ ትብል መጽሓፍ ሓውና ዝተርጎማ፣ እቲ ድኻ ዝበሃል ሰብ ዶክተር እዩ፣ ካብ ዝገርመኩም። ንኣብነት ኣነ ብዓውዲ ኢንጂነሪንግ ተመሪቐ፣ ኣብ ዓውዲ ኢንጂነሪንግ ኣብ ቤት ጽሕፈት ናይ መንግስቲ ተመዲብና ከለና፣ ብመንግስታዊ ደረጃ ደሞዝ ናይ ሓደ ኢንጂነር 4000 ናቕፋ እዩ። ኣብ ኢድና ክንደይ ይመጸና? 3000 ናቕፋ። 1000 ናቕፋ መንግስቲ ግብሪ ወስድ። ኣብ ዓመት ክንደይ ይኾን ኣሎ? 12,000 ናቕፋ መንግስቲ በልዓና። ንሓደ በዓል ድኳን ግን ኣብ ዓመት ሙሉእ ሰሪሑ መንግስቲ ክንደይ ግብሪ ከፍሎ? ካብ 5000 ስጋብ 7000። ሕጂ መን እዩ ድኻ? ኣነ ድየ ድኻ ወይስ እቲ በዓል ትካል? ኣነ እየ ድኻ ዛይ። ኣነ ኸኣ ካብኡ ክወጽእ ኢለ እየ ኸኣ ካልእ ህይወት ዝነብር ዘለኹ ማለት እዩ። ሕጂ ድኽነት ናይ ኣተሓሳስባ ካብቲ ዘሎ ህይወት ክንወጽእ ኣለና። ኣይትመሃር ኣይኮነን፣ ተማሂርካ ግን ናትካ ነገር ፍጠር ንምባል እዩ። ሕጂ ሃብታማት እንታይ እዮም ዝገብሩ? ወፍሪ ከካይዱ ከለዉ ኣብ ትምህርቲ፣ ኣብ ስራሕ፣ ኣብ ገንዘብ ከምጸሎም ዝኽእሉ ወፍሪ ይገብሩ። ኣብ መጋየጺ ክዳን፣ ብሩር፣ ዝኾነ ነገር፣ መኪና ኣይኮኑን ዘድልዩ። መኪና መሳለጢ ስራሕ እዩ። ገንዘብ መሳለጢ ስራሕ እዩ። ክዳን ከኣ ካብ ቁርን ንፋስን መከላኸሊ እዩ። ካልእ ስራሕ የብሉን። ሃብታማት ናይ ዓለምና ኣብዚ ቅድሜና ንርእዮም ዘለና እዚኦም ኩሎም ማለት እዩ። ሓደ ዓይነት ክዳን እዮም ዝኽተሉ። ብፍላይ ወናኒ ፌስቡክ ኩላትኩም ተጠቀምቲ ስጋብ ዝኾንኩም ናትኩም ሓደ ዓይነት 1000 ክዳውንቲ ኣለዎ። ንምንታይ? ሲምፕሊሲቲ ስለ ዝፈርድ፣ ደስ ስለ ዝብሎ። ሓደ ነገር ሲ ብዛዕባ ክኽደኖ ዘለዎ ክሓስብ ኣለዎ ኣይኮነን። ንስኻ ከተድምዓሉ ትኽእል ጥራይ ስራሕ እምበር ብዛዕባ ክዳን ኣይኮነን። ሕጂ ከምኡ ስለ ዝኾነ ኩላትኩም ኣተሓሳስባኹም ልክዕ ከምቶም ሃብታማት ክኾን ኣለዎ። ድኻታት ግን እንታይ እዮም ዝገብሩ? ንሃብታማት ክህብትሙሉ ዝኽእሉ ኣጋጣሚ እዮም ዝፈጥሩ። ገንዘብ ምስ ሓዙ ሳሎን ይገዝኡ፣ ገንዘብ ምስ ሓዙ ገዛ ቀይሩ፣ ገንዘብ ምስ ሓዙ ጭፈራ ቤት ይኸዱ። እቲ ሃብታም ግን ገንዘብ ምስ ሓዘ እንታይ ዓይነት ቢዝነስ ከም ዘሎ ከጽንዕ እዩ ዝኽእል። ኣጋጣሚ ትማሊ ብዕድመ ንእሽተይ እዩ ናሆም ይበሃል፣ ቤት ቁርሲ ናሆም ናይ ዝወናኒ ወዶም ማለት እዩ። ትማሊ ክንከይድ ከለናስ እንታይ ወፍሪ ከድና እንዳ ቢላርዶ ክንርኢ ኢልና ከድና። እቲ ገንዘብ ከይመጸ ሓሳብ ሒዝና ኣለና ማለት እዩ። ካልኦት ከኣ ገንዘቦም ምስ መጸ ከኣ ኣብ ጭፈራ ቤት ዝተረኣዩ ኣለዉ። ዕላላት ኣለኩም ከኣ ብዙሕ ነገራት ኣሎ ማለት እዩ ኣብ ኣዲስ ኣበባ። ክነጥረ ኣብ ምዕራፍ 6 ከመይ ጌርካ ገንዘብ ትቑጥብ? ገንዘብ ክትቁጥብ ብዙሕ ኣገባባት ክብድ ዝበለ ኣይኮነን። ቀዳምነት ብዕላማ ኣክቦ። ናትካ ዕላማስ እንታይ? እንታይ ንብረት ኢኻ ክትውንን ደሊኻ? ወይ እንታይ ኢኻ ክትብል ደሊኻ? ሽዑ እቲ ገንዘብካ ክትእክቦ ከለኻ ፈላሊኻ ኣቐምጦ። ምስቲ ንስኻ ትነብሮ ናብራን ምስ ካልኦት ዝነብርዎ ናብራን እቲ ገዛ ክራይካን ክኾን የብሉን። ንኣብነት ናይ ደሞዝ ምቅያራት ኣጋጢሙ ስለ ዝነበረ ብኤርትራ ብቐረባ ናበይ እየ ዝወስደኩም? ንሕና ናይ መንግስቲ ደሞዝ ክንክፈል ከለና 1200 ነይሩ መጀመርታ። ሃንደበት ግን መንግስቲ ስለ ደሞዝ ምምሕያሻት ስለ ዘካየደ ካብ 1200 ናብ ክንደይ ደይብና? ናብ 3000 ናቕፋ። ኣነ በታ 1200 ዘለኹዋ ናብራ ክኸይድ መሪጸ። 3000 ከኣ ዝቐየሩ ኣለዉ። ህይወትና ከኣ ዝተፈላለየ ጽፍሒ ሒዙ ማለት እዩ። ሕጂ በቲ ክትነብሮ ትኽእል ክትነብር ኣለካ። ንነብስኻ ንስኻ ኢኻ ትቐጽዓ፣ ሰብ ኣይኮነን ዝቐጽዓ። ሕጂ እዚ ዓይነት ኣካይዳ ብፍላይ ኣብ ኣዲስ ኣበባ ዘለኹም ኣሕዋተይ፣ ሓዋላ መጺእካ 100 ዶላር መጺኣ ብኣ ትነብር ተነይርካ ብኣ ንበር። 200 ዶላር ምስ መጸካስ ናይ 200 ዶላር ናብራስ ትቕይር። ከምኡ ግን ክኾን የብሉን። ሽዑ ፈላሊኻ ከተቐምጦ ኣለካ ነቲ ዕላማኻ ዝደለኻዮ ገንዘብ ኣብ ሳልሰይትኻ ዋላ ሓንቲ ሳንቲም ትእከብ እያ። እዛ የሕዋትና ክነግርዎ ከም ዝጸናሑ ካምፓውንድ ኢንተረስት ዝበሃል ዋረን ባፈት ዝበሃል ሰብኣይ እሱ ንኸምኡ እዩ ተብል። ሓንቲ ሳንቲም ዳብል እናኾነ ተኸይዳ ኣብ ውሽጢ ሓደ ወርሒ 1 ሚልዮን እያ ትኸውን። እዚ ዓይነት ሓሳብ እዚ ዋላ እታ ሳንቲም ሲ ሓሲብና ክነጥፍኣ ኣለና ማለት እዩ። ኣብ ምዕራፍ 7 ከመይ ጌርካ ሚልዮነር ትኸውን ኣብ 30 ዓመት፣ ብፍላይ ኣብ ኣዲስ ኣበባ ንቕመጥ ልዕሊ 30 ውሑዳት ሰባት እዮም ኣብዛ ዓዲ። ግን ከመይ ጌርና ሚልዮነር ንኸውን ቅድሚ 30 ዓመት? ንገንዘብ ሰዓቦ። ገንዘብ ክመፀሉ ዝኽእል መገዲ ኩሉ መገዲ ሰዓቦ። ገንዘብ ከተጥፍኣሉ ትኽእል መገዲ ኣይትርአ። ገንዘብ ክትእክበሉ። ዝበዝሐ መንእሰይ ገንዘብ ከጥፍኣሉ ዝኽእል መገዲ ጥራይ ዝርኢ። ሕጂ እዚታት ክቕየር ኣለዎ። ካልእ ብዙሕ ኣይትረአ ወይ ኣይተባኽን። ከምዚ ሓንሳእ ገንዘብ ምስ ረኸብካስ ህይወትካ ይቕየር ብሓንሳእ ሳደንሊ። ተጠፊሽካ ኢኻ ዳሕራይ ታሕቲ ክትወርድ። ኣብ ዓለም እቲ ዝኸፍአ እንታይ? ታሕቲ ደረጃ መነባብሮ ምንባር እዩ። ምኽንያቱ እቲ ኣብኡ ምንባርካ ዘይኮነ ዘሰክፈካ ባዕልኻ ክብረትካ ትሸይጥ። ገጽ ሰብ ንኽትርእስ ትጓየ። ሒዝካዮ ከለኻ ስለምንታይ ክብርኻ ሒዝካ ዘይትጸንሕ? ሕጂ ብዙሕ ክትረኣይ የብልካን። ገንዘብ ቆጥብ። ክትቁጥብ ከለኻ ግን ክተውፍሮ ደኣ እምበር ንኸተጥፍኦ ኢልካ ኣይትቆጥብ። ቁጠባ ብድርና ገለ ዝብል ኣብዛ ዓዲ ርኢኹም ትኾኑ። ክቁጥቡ ከለዉ ንጽባሕ ነገር ወፍሪ ዝገብርዎ እዩ። ብዙሕ ናይ ቢዝነስ መገድታት ዘለዎም ዓዲ ኣዲስ ኣበባ ረኺብና ኣለና ማለት እዩ። ብቐሊሉ ክኸፍለካ ዘይክእል ዕዳ ኣይትለቃሕ። ኣነ ይልቃሕ፣ ክልቃሕ ከለኹ ግን ጽባሕ ንግሆ ሓደ ንብረት ሸይጡ ድዩ ሰሪሑ ድዩ ልቓሒ ዝኸፍለለይ ዘብል። ዝበዝሕ ሰብ ግን እንታይ ይገብር? ተለቂሑስ ይበልዖ ሰትዩ። ሽዑ ገንዘብ ምስ ተሳእነ ካብቲ ዘለቅሖ ሰብ ይሃድም። እዚኣ ብቐሊሉ ማይናስ ኣረዲእኩም። ኣለቃሓይ ዝስጥሓሉ ግዜ በጺሕና ማለት እዩ። ገንዘብ ከም ቀናእ ኣፍቃሪት ሓዞ። ገንዘብ ኣዝዩ በቃ ብኽንክን ክትሕዞ ኣለካ። ክተጥፍኦ ከለኻ ክትሕልዎ ክትክእል ኣለካ። እንተዘይኮይኑ ግን ሓንሳእ ተጥፊእካዮ ጠፊኡ። ክነግረኩም ጸኒሑ እዩ ሓውና። ገንዘብ ኣይድቅስን እዩ። ምናልባት ንስኻ ትድቅስ ትኸውን። ማኒ ፍሎው ግን ኣይድቅስን። ሓደ ሓሳብ ተለካ፣ ንኣብነት ቢል ጌት ኣሎ። ቢል ጌት ኣብ ዓለም እቲ ቀዳማይ ሃብታም ዝነበረ እዩ። ሕጂ መበል ሳልሳይ ኣሎ። እዚ ሰብ እዚ ደቂሱ ከሎስ 4 ሚልዮን ይወስድ። 4 ሰዓት ትድቅስ 4 ሚልዮን ይወስድ። ከመይ ገይሩ ይወስድ? ገንዘብ ከምጽእ ዝኽእል ስራሕ ስለ ዝሰርሐ፣ ማይክሮሶፍት ዝበሃል ትካል። ሕጂ ንሕና እውን ከምኡ ዓይነት ክነብር። ድኽነት ጥዑም ኣይኮነን። ንድኽነት ጥዑም እዩ ዝብለኒ ሰብ ተሎ፣ እሱ ይንበራ፣ ኣነ ክነብራ ኣይደልን። ምኽንያቱ ኣስተማቒረ እየ ኣነ። ሓልን ን10 ሚልዮን ካብ 1 ሚልዮን ክንሓስብ ከለና ን1 ሚልዮን 2 ሚልዮን ክኸውን የብሉን ሓሳብና። ን10 ሚልዮን ን20 ሚልዮን። ሕጂ ምናልባት ገንዘብ ኣብ ኢድና ዘይክህሉ ይኽእል፣ መጀመርታ ን10 ሺሕ፣ ሽዑ ን100 ሺሕ፣ ከምኡ እንዳበልና በብቐስ ክንላመዶ ንኽእል ኢና። ካልእ ኣብ ምዕራፍ 8 እዚ ሓሳባት እዚ ይደጋገም ኣሎ ዝበለና ሓውና፣ እዚ ሓሳብ እዚ ናይ ዝተፈላለየ ሃብታማት ሓሳብ እዩ። ናይ ሓደ ሃብታም ንዑ ዘዕውቶ መገዲ ኣሎ። ኣነ ካብዞም ኩሎም ኣብ ዘለዉ ሃብታማት ንዋረን ባፈት ጥራይ ዘድንቕ፣ ነዚ ሰብኣይ እዚ ማለት እዩ። ናይ ኩሎም መገዲ ክኽተል እየ፣ ግን ኣድናቒ ናቱ ጥራይ። ምኽንያቱ ሪስክ ምውሳድ ይወስድ እየ፣ ናይቲ ቀዳማይ ኣብ ላዕሊ ዘሎ ናይዚ ኣካይዳ ይኽተል ኣለኹ። ኢሎን ማስክ ከማና እዩ፣ ሳውዝ ኣፍሪካዊ፣ ሕጂ ኣሜሪካዊ ስለ ዝኾነ ካልእ ሰብ። እዚ ሪች ዳድ ፑር ዳድ መጽሓፍ ጽሒፉ ኣብ ዓለም ሚልዮነር ዝኾነ እዩ። እዚ ጃክ ማ ናይ ቻይና ሃብታም እዩ፣ ናይ እንግሊሽ መምህር እዩ ነይሩ። ሕጂ ግን ናይ ኮምፒውተር ክኢላ እዩ። ኣብ ዓለም ዘሎ ዓሊባባ ዝበሃል ትካል ዘይፈልጥ ሰብ የለን። እዚ ዳንጎተ፣ ንሕና ኣፍሪካውያን ኢና እሞ ሰልዲ የለን ክትብሉ ትኽእሉ። እዚ ኸኣ ኣፍሪካዊ እዩ። ኣብ ኣዲስ ኣበባ ዳንጎተ ዝብላ ሲኖትራክ መኪና ትሪኦ ብቐሊሉ ማለት። እዚ መሰተና እዩ፣ ወዲ 34 35፣ ወናኒ ፌስቡክ እዩ። ሕልምና ክንሓልምሲ ዕድመ ኣይኮነን ገደብ ዘለና። ኣብ ድላይካ ናትካ ግዜ ኣለካ። ኩሉ ሰብ ነናቱ ግዜ ኣለዎ። ኣብ ገግዜና ክንበጽሖ ኢና ማለት እዩ። እዚ ንሪኦ ዘለና ኣማዞን ወናኒ እንዳዘረ ከምዚ ኣብ ኣዲስ ኣበባ መጽሓፍ ትሸጡ ዘሎ ከምኡ እዩ ነይሩ። ሕጂ ግን ኣማዞን እቲ ዝዓበየ ትካል ቀዳማይ ሚልዮነር ነይሩ፣ ካልኣይ ኮይኑ ኣሎ፣ እዚ ቀዲምዎ ኣሎ ማለት እዩ። ኣብ ሰሙን እዚ ዝሓለፈ ሰሙን እዚ ሰብ እዚ ስለምንታይ ከምኡ ትገብር ኣለኻ ምስ ተባህለ፣ ጽባሕ ንግሆ ንኸይጠዓስ። ኣነ ኸኣ ዝሰርሖ ስራሓት ከኣ ኩሉ ግዜ ጽባሕ ንኸይጠዓስ እየ ዝሰርሕ። ክገብሮ ኣለኒ ኣብ ግዜን ኣብ ሰዓትን። ነቐፌታ ይኹን ገለ ይኹን ኣይፈርሕን እየ። ዝመጸ ይምጻእኒ፣ ኣነ ግን ሓሳበይ ካብ ምትግባር ድሕር ኣይብልን እየ ማለት እዩ። ካልእ ናይ ቢል ጌት ድማ 3 ወርሒ ሙሉእ ካብ ገዝኡ ከይወጸ፣ ነታ ማይክሮሶፍት ባት ሰባት ከይክድሙ ኣብ ገዝኡ 3 ወርሒ ሙሉእ ጸሓይ እውን ኣይረኣየን። ከምኡ ገይሩ ሰርሐ። ንሕና ከምኡ ዶ ንገብር? ንሕና 3 ወርሒ ሙሉእ ኣብ ኣዲስ ኣበባ ዘለና ብፍላይ ቡን ክንሰቲ ኢና ንሕልፎ። ሕጂ ሓሳብና ካብ ሕጂ ንቐይሮ። ዋረን ባፈት እዚ ሰብ እዚ እቲ ዘድንቖ ዝበልኩኹም ካብ ህፃንነቱ ካብ ወዲ 13 ዓመት ስቴፕ ባይ ስቴፕ እንዳገበረ ዝሃብተመ እዩ። ወዲ 13 ዓመት ከሎስ ኣብ 30 ዓመተይ ሚልዮነር ክኸውን እየ። ኩሉ ቤተሰቡ ኣብ ዓሌቱ ዘለዉ ገለ ሕልሚ ጥራይ ይመስሎም ነይሩ። ምስ ግዜ ግን ሚልዮነር ኮይኑ። ሕጂ ካብ ዝመውት ሰለስተ ኣርባዕተ ዓመት ገይሩ ኣሎ። ግን መበል ሓምሻይ ሃብታም ኣሎ። 86 ቢልዮን ኣሎ። ሞይቱ እዩ እኮ። ንሕና ግን ብህይወት ከለና ኣበይ ኣለና ኸኣ? ምናልባት ንዊል ስሚዝ ፊልም ክሰርሕ ትፈልጥዎ ትኾኑ። ዊል ስሚዝ ግን ፍልይ ዝበለ ሰብ እዩ። ሓንቲ ናቱ ጽሕፍቲ ብዚ ኢትዮ ኣለኹ። ኣነ ኣይፈርሕን እየ ክመውት ብኸልበትበት ዝስራሕ። ብስራሕ ይኹን ብኸልበትበት ክሞት ኣይፈርሕን። ተሳዒረ እውን ኣይደሃልን። ምናልባት ንስኻ ክኢላ ትኸውን ካባይ ንላዕሊ፣ ካባይ እውን ትበልሕ ትኸውን፣ ከምኡ እውን ካባይ ትጽብቕ ትኸውን። ብሓባር እንተ ተወዳዲርና፣ መጀመርታ ንስኻ ኢኻ ትገድፎ፣ ወይ ኣነ ክመውት ኣለኒ። ማዕረ ክንድኡ ቀሊል እዩ፣ ኣነ ግን ኣይሰዓርን። ኣብ ፊልም ኣክተር ንስኹም ተድንቕዎ ራፐር ተባሂሉ ባድ ቦይስ ፊልም ዝሰርሐ እዩ ሰብ እዚ። ግን እቲ ህይወቱ ግን እንታይ ዓይነት መልእኽቲ የመሓላልፈና? ኣይሰዓርን እዩ። ዋላ እስኻ ጸብቕ፣ ዋላ እስኻ ካብኡ ብለጽ። ስጋብ መወዳእታ እሱ ተጋፊጡ እዩ ዝዕወት። ሕጂ ንሕና ኸኣ መንእሰያት ኣብ ከምኡ ነገራት ክንህሉ ኣለና። ሚልዮነር ክትከውን ይግባኣካ እዩ። ብፍላይ ኩሉ ኤርትራዊ ምንጪ ናይ ገንዘብ መገዲ ረኺቡ እዩ። ኣብ ደገ ስለ ዘለዉ ኣሕዋትኩም ካብኦም 200 300 ዶላር ተቐቢልካ ናትካ መገዲ ክትሰርሕ ትኽእል ኢኻ። ንሕና ግን ነተን ዝመጻና ኢንፊዥን ተጠቂምና እንታይ ንገብር ኣለና? ሕልምና ንቐትል ኣለና። እቶም ሰብ ሕልሚ ኸኣ ሕልሞም ይገብሩ ኣለዉ። ንኣብነት ገንዘብና ኣብ ኣዲስ ኣበባ እዩ ዝባኽን ዘሎ። ናብ ሃገርና ክኣቱ ይከኣል እዩ። ኣብዚ ክባኽን ከሎ ብኸመይ? ንሕና ነቶም ደቂ ዓዲ ኣዲስ ኣበባ ዘለዉ ንህጥሞም ኣለና። ንሕና ከመይ ጌርና ገንዘቦም ንወስዶም ክንሓስብ ክንክእል ኣለና እምበር፣ እሶም ገንዘብና ከመይ ጌሮም ወስድዎስ ደቂስና ክንውዕል ከምኡ ክኾን የብሉን ማለት እዩ። ኣብኡ ኣሎ 12 ኣገባብ፣ ንዕኡ ቀስ ኢልኩም ረእይዎ። ምናልባት ግዜ ከይበልዓልኩም። እንደገና እቲ ክትበጽሖ ትደሊ ገንዘብ ንኣብነት 1 ሚልዮን እንተኾይኑ፣ ኩሉ ሰብ ሚልዮነር ክኾን ይኽእል እዩ። 50,000 ኣብ ዓመት እንዳቆጠበ 20 ዓመት ክነብር ይኽእል እዩ። ወይ ከዓ 100,000 ኣብ ዓመት እንዳቆጠበ ኣብ 10 ዓመት ሚልዮነር ትኾን ትኽእል እዩ። ግን ሚልዮነር ምዃን ኣይኮነን እቲ ሊሚት። ናይ ኣተሓሳስባ ለውጢ ተገይርካ ገንዘብ ባዕሉ እዩ ዝመጸካ። ሕጂ ሓንቲ ካብተን ናይ ዋረን ባፈት ኢንተርቪው ዝገበረን ካብአን ዝተርጎምክዋ ኣላ፣ ሓሙሽተ ኣገደስቲ ሓሳባት ኣብ ወፍሪ። ቀዳማይ፣ ኣብ ገዛእ ርእስኻ ኣውፍር። ቀዳምነት ገዛእ ርእስኻ መሃር። ዋላ ደሞዝ ተተዋሂብካ ቀዳምነት ገዛእ ነብስኻ ክፈላ። ፍትወት ነብሲ ኣይኮነን እዚ። ነብስኻ ዘይፈተኻ ንኻልእ ሰብ ኣይትኹን። ንብጻይካ ከም ነብስኻ ኣፍቅሮ እዩ ዝብል ጽሑፍ። ንብጻየይ ድሕር ከፍቅሮ ኮይነ ነብሰይ ንቐድም ከፍቅር ኣለኒ። ምስሉይነት ክንገድፎ ኣለና ማለት እዩ። ካብ ጥረ ገንዘብ ምእካብ ውጻእ፣ ኣብ ተቐማጢ ንብረት እቶ። ገንዘብ ኣኪብካዮ ኣብ ባንክ ዘይኮነ ሓደ ንብረት ኣጥርየሉ። ንኣብነት ኣነ ኣብ ኤርትራ ካሜራ ኣላትኒ። ኣንሕና ኣብዚ ከለና ስድራና ብኣ ይነብሩ ኣለዉ። ተኻርያ፣ እንዳተኻረየት ማለት እዩ። ሓዋላ የድልዮም እዞም ስድራ? ኣየድልዮምን። ንብረተይ ትሕውሎም ኣላ ማለት እዩ። እተን ገንዘብ ግን ኣብ ገዛይ ኣቐሚጠየን ነይረ እንተዝኾን ግን ቀደም ተበሊዐንሲ ተገምጢለ ኣነ ኣብ ጭንቀት ምኣተኹ ማለት እዩ። ሕጂ ኩሉ ግዜ ካብ ጥረ ገንዘብ ምእካብ ወጺኹም ንብረት ኣጥርዩ ክሰርሕ ዝኽእል። ተወሳኺ በቲ ኣታዊኻ ዝረኸብካዮ ካብቲ ንብረትካ ኣውፊርካ ብኡ ኸኣ ሃብትኻ ከዕብት። ኩሎም እዞም ሃብታማት ንኣብነት ኣብ ኣስመራ ዘለዉ ሃብታማት፣ ኣብ ኤርትራ ዘለዉ ሃብታማት ብሓፈሻ ማለት እዩ፣ ድኳን ተውፂኦምስ ኣብታ ፊታስ እንዳ ሻሂ የውፅኡ። ምኽንያቱ ካብቲ ዝተረኽበ ኣታዊ እዮም ናብቲ ዘብሉ። ሰብ ግን ኣይርድኦን። ኩሉ ግዜ በቲ ኣታዊ እዚ ኸኣ ዘሎ ክትህፍትም ጥራይ። ኩሎም ሃብታማት ናይ ኤርትራ ዝርኢኹም ኣከዳድኖም ኖርማል እዩ። ብሩኻት እዮም፣ ሓሳቦም እውን የካፍሉኻ እዮም። ምናልባት ብማዕረ ተሪእኻዮም ርጉም እዩ ከምዚ እዩ ገለ ትብሉ ትኾኑ። ግን ኮፍ ኢልካ ተቢልካ ንዓኻ ንቢዝነስ ዝኾነካ ሓሳብ ተሂብካዮም ይሕብሩኻ እዮም። ከምዚ ዓይነት ሓሳብ ከኣ ተጠቀሙ ማለት እዩ። ቅድሚ ቀሊል 2 ሸንኬሎ ተሰኪምካ ማይ ኣብቲ ኣብጽሓያ ተተባሂልካ፣ ነታ ማይ ክተብጽሓ ከለኻ ተጠንቂቕካ ኢኻ ተብጽሓ፣ ምሽ ቀጥቀጥ እንዳበልካ። ገንዘብ ከኣ ከምኡ እዩ። ንስኻ እቲ ዘምጻኻዮ ገንዘብ ኣይተጥፍኦን ኢኻ። እዚ ዝሕወስ ዘሎ ገንዘብ ግን ገንዘብና ስጋብ ዘይኮነ፣ ሓሳብና ስጋብ ዘይቀየርና እንታይ ንገብሮ ኣለና? ኣብ ሓደ መዓልቲ ዘሪእና ንሓድር ኣለና። ሕጂ ክብሪ ገንዘብ ይሃልወና። ወርሓዊ ኣታዊ ወጻእን ክህልወና ኣለዎ። ኣታዊና ካብ ወጻኢና ክዓቢ ኣለዎ። ኣብ ኣዲስ ኣበባ ዘለና ኣታዊ ኣለና ድዩ? የብልና። ኣታዊና ኣሕዋትና እዮም። እቲ ምንጪ ኣታዊና ሰብ እዩ። እቲ ሰብ እቲ ክሓምም ይኽእል፣ ክምርዖ ይኽእል። ናቱ መደብ ከኣ ኣሎ። ናቱ መደብ ከኣ ንክገብር ንሓግዞ። እቶም ኣታዊ ዘለኩም ከኣ ካብ ገንዘብኩም ሽዑ ኣብ ካልኣይቲ 10% ኣብ ካዝናኻ ኣቐምጥ። 10%፣ 20% ካብ ደሞዝካ ኣጉዲልካስ እንታይ ትረብሕ? በዚ ኣጋጣሚ እዚ ክንሕብረኩም ንደሊ፣ እዛ መጽሓፍ እዚኣ ትገዝዋ 100 ብር ኢና ኢልናያ ዘለና። ምኽንያቱ 15% ናብ ላፍቶ ዘለዉ ጽጉማት ኤርትራን ንምሕጋዝ እዩ። ካብቲ ኣታዊ ንሕና ንረኽቦ ዘለናስ ንሕግዝ ኣለና። ብሽምኩም ሽም ንረክብ ኣለና። ሕጂ እቲ 10% ይኹን ገለገለ ኣብ ጁባኹም እንዳቐመጥኩም ከምኡ ዓይነት ኣካይዳ ግበሩ። ዝኣከብካዮ ገንዘብ ግን ኣውፍሮ ዳሕራይ። ወፍሪ እንተዘይጌርካሉ ትርጉም የብሉን ማለት እዩ። ኣብ መወዳእታ ኣብ ምዕራፍ 12 ከመይ ጌርና ናይ ቢልዮነር ኣተሓሳስባና፣ ኩሎም ቢልዮነራት ወይ ሃብታማት ዝበሃሉ፣ ንሕና ብቐረባ ኤርትራውያን ስጋብ ዝኾና ኤርትራውያን ኢና ክንውከስ። ሃብታማት ዝኾኑ ሰባትሲ ኣተሓሳስቦም ፍሉይ እዩ ካባና ነገር። ኩሉ ግዜ ሓሳባት ኣይቋርጽን እዩ ኣብ ርእሱ። ንኣብነት በዓል ላጺ ሃብታማት ናይ ኤርትራ ነይሮም። ተኣሲሮም ወጺኦም ሃብታማት ከኣ ኣለዉ። እቲ ምኽንያት እንታይ? ሓሳባት ኣይቋርጽን እዩ ፍሎው ናቶም። ሕጂ ኣተሓሳስባና ኩሉ ግዜ ክነብል ኣለና። ንጡፍ እምበር መላሽ ኣይትኹን። ሓደ ስራሕ ስራሓዮ እስኻ። ክትምልሰሉ ንሰብ ኣይትኽእልን። ኣነ ጽሒፈ ኣለኹ፣ ሰባት ርእይቶ ክህቡኒ ይኽእሉ እዮም፣ ወላ ገለ ክምልስ ግን ግዜ የብለይን። ምኽንያቱ እቲ ግዜ ክጽሕፈሉ ኣለኒ፣ ወይ እቲ ግዜ ገለ ነገር ክገብረሉ ኣለኒ ማለት እዩ። ዝበለጸ ተኸደን፣ 24/7፣ 24 ሰዓት፣ 7 ሰዓት ክዳንካ፣ ጽቡቕ ክዳን ተኸደን ማለት ኣይኮነን። ኣጽሪኻ ኣጽፊፍካ ነቲ ህይወትካ ንበር። ናይ ካልእ ሰብ ህይወት ኣይትጠምት። ነናትና ብያቲ ኣለና፣ ነናትና ብያቲ ኢና ንበልዕ እንዳ መርዓ ተኸይድና። ስለምንታይ ናይ ካልእ ሰብ ብያቲ ትጥምት? ኣብ ህይወትካ ከምኡ እዩ። ናተይ ህይወት ንዓይ እያ ትምልከት። ናይ ካልእ ሰብ ህይወት ግን ምጥማት ቅዱስ ቅንኢ ግን ክህሉ ይኽእል እዩ። ህይወትካን ዕላማኻን ቀዳምነት ስራዕ። ቀዳምነት ንህይወትካን ዕላማኻን ስራዕ። ብድሕሪኡ እቲ ዝተረፈ ክትህቦም ኢኻ። ህይወት ኣዝያ ነዊሕ እያ። ብጣዕሚ 60 70 ዓመት ኣዝዩ ነዊሕ እዩ ንወዲ ሰብ ማለት እዩ። ግን ኣጠቓቕማ ግዜ ስለ ዘይብልና እንታይ ንብል? ኣይ ኣብ 60 እንድየ ሞይተ መንእሰይ ነይረ ንብል። ኣብ ህይወት ግን 60 ዓመት እኮ ቀሊል ኣይኮነን፣ ብሰዓት ድሕር ኣርቢሕና። ሕጂ ኣዝያ ነዋሕ እንድያ ኣጠቓቕማ ነብላ። እዛ ሓሳብ እዚኣ፣ እዛ ዘረባ እዚኣ ናይ ጄፍ ቤዞስ ሃብታም ናይ ኣማዞን ወናኒ እዩ። ዝጀመርካዮ ኣይተቋርጾ። ሓደ ነገር ተጀሚርካ ወዳእዮ ስጋብ ትውድኦ። እንድሕር ምውዳእ ኣቢካ ሓሳባት ናይ ሰብ ስራሕ። ዕዉታት ኣየቋርጹን እዮም። የዕርፉ ጥራይ። የዕሪፎም ከኣ ይቕጽሉ። ኩሎም እቶም ሃብታማት ናይ ኤርትራ ብኣብነት ብኦም ስለ ንኸይድ ዘለና፣ ካብ ኤርትራ ምስ ወጹ ገንዘቦም ጠፊኡ ነይሩ። ወጺኦም ኣብ በዓል ኡጋንዳ፣ ኣንጎላ፣ እሶም እዮም ንጉሳት ዘለዉ ካብቶም ደቂ ዓዲ። ኣዲስ ኣበባ እውን the same መገዲ ተፈጢሩ ኣሎ ማለት እዩ። ሕጂ እንታይ ዝጀመርካዮ ነገር ኣይተቋርጾ። ሕልምኻ ንዓኻ እዩ ዝምልከት። ናይ ቁጠባ ሸቶታት ንሓደ ዓመት፣ ኣብ ሓደ ዓመት ከመይ ጌርካ ተህብትም ኣብ ዘቕርበኩም ኣገባባት ቀስ ኢልኩም ረኣይዋ። ከመይ ጌርካ ናይ ገንዘብ ኣተሓሳስባ ተማዕብል። ገንዘብካ ኣተሓሳስባ ከተማዕብል ሕሉፍካ ረስዓዮ። ድኻ ክትከውን ትኽእል፣ ዝኾነ ነገር ዘይነበረካ ክትኮን ትኽእል። ግን መጺኻ ከተህብትም ትኽእል ኢኻ። ካበይ መጺኻ ዘይኮን ናበይ ትኸይድ ኣለኻ ኣንፈትካ። ኣተሓሳስባኻ ወሳኒ። ታሪኽካ ቀይር። ናትካ ታሪክ ክትቅይሮ ኣለካ። ኣብ ዓለም ንሓጺር ግዜ ብዕላማ ክትነብር ስለ ዝመጻኻ ታሪክካ ቀይሮ። ኣመስግን ንፈጣሪኻ። ንሕና ደው ኢልና ከምዚ ኢልና ንዛረብ ኣለና፣ ትንፋስ ሂብና ተኣኪብና ኣለና። ካልኦት ከኣ ክንደይ ደቂሶም ኣለዉ፣ ክንደይ ከኣ ሞይቶም ኣለዉ፣ ክንደይ ከኣ በጃና ሓሊፎም ኣለዉ። ሕጂ ንሕና ከነመስግኖም። ኣታዊታትካ ፍለጥ። ኣታዊኻ ድሕር ዘይብልካ ናበይ ትኸይድ ኣለኻ ከማን ኣይትፈልጥን። ኣታዊታትካ ክትፈልጥ ኣለካ። እምነት ይሃልኻ። ኣብቲ እስኻ ትሰርሖ እምነት ይሃልኻ። ክብርን ዋጋን ገንዘብን ይሃልኻ። ክብሪ ዋጋ 100 ብር ክትርዳእካ ኣለዋ። ብዓይንና ስለ ንሪኣ ኢና ንሕና ንጋገ ዘለና። ብዓይኒ ዶላር ስለ ንሪኦ፣ ብዓይኒ ናቕፋ ስለ ንሪኦ፣ ብዓይኒ እዞም ኢትዮጵያውያን ኣብ ዘለዉ ኣሕዋትና ክንሪኦ ኣለና እቲ ገንዘብ። 4000 ብር እኮ ብዙሕ እዩ። ከጥፍእዎ ከለዉ እሶም ሓሲቦም ዘጥፍኡ። ኣበይ እንታይ ይገብሩ ይፈልጡ እዮም። ንስኹም ከኣ the same ናቶም ኣካይዳ። ኣብ ሮማ ተለኻ ንሮማውያን ምሰል እዩ እቲ ነገር። ኣብ ኣዲስ ኣበባ ኣለና ንኣዲስ ኣበባውያን ንምሰል። ንኻልእ ሰብ ክትመስል የብልካን። መዓልታዊ ንእሽተይ ለውጢ ኣርኢ። መዓልታዊ ነንእሽተይ ለውጢ ኩሉ ግዜ ብዓቢ ነገር ኣይመጽእን። ኣንባቢ እንተዘይ ነይርካ ሓንቲ ገጽ ንመዓልቲ ተንብብ። ከምኡ እንዳበልካ ቀስ እንዳበልካ ትልወጥ ማለት እዩ። ምዝናይን ምዝንጋዕን ኣቋርጽ። ክትዛነ ትኽእል ኢኻ፣ ምዝንጋዕ እውን ክተቋርጾ ኣለካ። ጭፈራ ቤት ኬድካ ድሕሪ 300 400 ተጥፍእ ተኾይንካ፣ ንስኻ ዝተረፍካላ መዓልቲ እተን 300 400 ኣብ ካዝናኻ ኣቐምጣ። ኣነ ከምኡ ዓይነት ሜላ ተጠቂመ ነይረ፣ የዕሩኽተይ ኣለዉ ይፈልጡኒ እዮም። ንኣስታት 6 ወርሒ ምስኦም ኣይተራኸብኩን። እቲ መዓልታዊ ዝወጾ ዝነበርኩ ግን 110 ሙሉእ ናይ ናቕፋ፣ 110 ናቕፋ ኣብ ካዝናይ እንዳቐመጥኩ ብኡ ንብረት ኣጥረየ ማለት እዩ። ንሳቶም ግን ኣይተቐየሙንን። በዚ ኣጋጣሚ ከዓ ከመስግኖም ይደሊ ማለት እዩ። ኣይተማርር፣ ዓወታትካ ሕለሞ፣ ነቲ ሕልምኻ ሕለሞ። ከምዚ ሓውና ዮናታን ክብለና ጸንሐ፣ ኣብ ገዛይ ኣነ ከባቢ ሓንቲ ናቕፋ ኣላ፣ 1 ሚልዮን ዝብል ጽሑፍ ኣለዋ። ዋረን ባፈት ኣሎ፣ ኣብ ስእሊ ፍሬም ከም ኣባል ቤተሰብ እዩ። ከምኡ እውን ኣብ ከልበይ ኣሎ፣ ባፈት ተመስገን፣ እቶም ብቐረባ ኣብ ሰናይ መኣዲ ትፈልጡኒ። ከምኡ ኢላ እቲ ሽም እንታይ እዩ? ኣብቲ ኣባል ቤተሰብ ኣትዩ። ኣነ ንዓይ እየ ዝሓልም፣ ንስኹም ከኣ ነናትኩም ሕልሚ ሕለሙ። ክትዕወቱ ኢኹም ከኣ። ምምሃር ኣይተቋርጽ፣ ክትመሃር ኣለካ። ኣነ መዓልታዊ ኣፕዴት እየ ዝገብር፣ ኣፕዴት ግበሩ። ንምንታይ? ባዕልኻ ክትክእሎ እንዳኸኣልካ ስለምንታይ ንሰብ ዕድላት ትህብ? ንስኻ ክትመሃሮ ዝግባኣካ ኮፍ ኢልካ ኣይትረአ። ከምዛ ናይ መኪና ዝበለኩም ማለት እዩ። ስጉምቲ ውሰድ። ሓንቲ ስጉምቲ 1000 ኪሎ ሜትር ብሓንቲ ስጉምቲ እያ ትጅምር። ስጉምትኻ ጀምር። ካልእ ኣብዚታት ዘሎ ደሓን ክንሰግሮ ኢና። ከመይ ገይሮም ሃብታማት ገንዘቦም የመሓድሩ? ፍልልይ ኣብ መንጎ ድኻን ሃብታም ብሓጻር እዚኣ ገሊጸ ዘረባይ ክዓጹ እየ። ሚልዮነር ማእከላይ መነባብሮ ዘሎ ሓደ ሚልዮነር ተኾይኑ 25 ፐርሰንት ጥራይ እዩ ዘድሊ ካብቲ ገንዘቡ ዝገዝእ ንዘድልዮ ጥራይ 25 ፐርሰንት። 10 ፐርሰንት ከዓ ዘየድልዮ ዝደልዮ ይዕድጉ። 10 ፐርሰንት ዘየድልዮም ከዓ ይገዝኡ። ብጌጋ ማለት ከም ሰብ ኣድቨርታይዝ ተጋግዮም ንበሉ። 65 ፐርሰንት ግን የውፍርዎ እዮም። ምኽንያቱ ጽባሕ ካልእ መዓልቲ ስለ ዝኾነ፣ ጽባሕ እንታይ ይገጥመካ ኣይትፈልጥን። ትሓምም ትኽእል፣ ስራሕ ጠጠው ክብል ይኽእል። ኮሮና ብዓብዩ ሓደ ኣብነት ናይዛ ዓለም እዩ። ክንደይ ኣዋርሕ ኢና ደው ኢልና? እቶም ሃብታማት ጥራይ እዮም ክነብሩ ጸኒሖም ምሽ? እቲ ምኽንያት እንታይ? ቀደም ስለ ዝሓለሙ፣ ገንዘቦም ስለ ዘውፈሩ። ድኻታት ግን፣ ማእከላይ መነባብሮ ዘለዉ ሰባት ግን 40 ፐርሰንት ዘድሊ ይገዝኡ። ልዕሊ እቶም ሃብታማት ይነብሩ። ስጋ በልዑ፣ ገለ በልዑ፣ ገለ ጸጽብቑ በልዑ ማለት እዩ። 55 ፐርሰንት ከዓ ዘየድልዮም ይዕድጉ። ወርቂ ካቴና ኣብ ክሳድካ ጌርካ ከድካ እንታይ ትረብሕ? ዋላ ሓንቲ። እቲ ኣብ ወርቂ ኣብ ክሳድካ ዘሎ ገንዘብ ግን ኣውፊርካዮ ተትኾን ክንደይ ዕጽፊ ምመጸ። ሕጂ 55 ፐርሰንት ዘየድሊ ዝገዝኡ እሶም። መኪና ብልቓሕ ገዝኡ። ኣብ ድኽነት ባዕሎም እዮም ዝሽሞም። ማእከላይ መነባብሮ ዘለዎም ብፍላይ ኣብ ድኽነት ዘሽሞም ምኽንያት ኣብዛ ዓዲ 60-40 ፐርሰንት ዝበሃል ኣሎ ናይ እንተኣሽሙ ሪል ስቴት። ብልቓሕ ይገዝኡ። እቶም ሃብታማት ግን ዝገዝእዋ ተኾይኖም ጥራይ እዮም ዝገዝእዋ። ተዘይኮይኑ ገንዘቦም ኣይትኾኑ እዮም ኣብ ከምኡ። 5 ፐርሰንት ከዓ የውፍሩ እዞም ማእከላይ መነባብሮ። 5 ፐርሰንት ደኣ እንታይ ክትኮነካ? ናይ ሕክምና ከማን ኣይሽፍንን። ከቢድ ሕማም ተሓሚምካ። ሽዑ ኣብ ሜዳ ወጺኻ ቃልዕ ኣነን ከምዚ ኮይነ ኣለኹ ሓግዙኒ ክትመጽእ ማለት እዩ። ፍልልይ ኣብ መንጎ ሃብታምን ድኻን ገሊጸዮ ነይረ። ኣብዚ ኣሎ መዓልታዊ መጽሓፍ እዮም ዘንብቡ ሃብታማት። መጽሓፍ ከንብቡ ዘይክእሉ ሃብታማት ከ እንታይ? ሰብ የንብቡ። ሰባት እንታይ ይደልዩ ይፈልጡ እዮም። ወፍሪ ክገብሩ ከለዉ ዝበዝሕ ሰብ ኣበየናይ የተኩር ይፈልጡ እዮም። ዕላማ የውፅኡ፣ ኣምልኾ ንኣምላኾም ለይቲ መዓልቲ እዮም የመስግኑ፣ ንለውጢ ድሉዋት እዮም፣ ይቕረ ይብሉ፣ ብዛዕባ ሓሳባት እዮም ዝዛረቡ፣ ቀጻሊ እዮም ካብ ዝመሃሩ፣ ንስዕረቶም ሓላፍነት ይወስዱ እዮም። እቲ ዝዓበየ ዓወቶም ድሕሪ ደኺሞም፣ ንኣብነት ኮንትሮባንድ ተሰነይ ክሸየጥ ተተጸኒሑ መኪንኡ ተተታሒዛስ፣ እዋ እንኳዕ ነብሰይ ወጻእኩ ኢሉ እዩ ዝገድፋ። ሓደ ካልእ ሰብ ግን ሳንጡ ተትምንጠል እንታይ ምበለ? ኡይ ይብል ማለት እዩ። ሕጂ ንስዕረቶም ሓላፍነት ይወስዱ እዮም። ካልእ ኸኣ ቴሌቪዥን ብዙሕ ኣይርእዩን። ዝበዝሑ ሃብታማት ኣብ ስራሕ እዮም ዝውዕሉ። ድኻታት ግን ከክንዲ ገለ ቴሌቪዥን። ኣዲስ ኣበባ ዘለና ክንደይ ሰብ ቴሌቪዥን ኣለና ኸኣ ንርኣ። እንታይ ንጥቀመላ ኸኣ እታ ቴሌቪዥን ክንፈልጥ ኣለና። ኣብ ቤት ትምህርቲ ዘይንመሃሮም ኣገደስቲ ኣርእስቲ ኣለዉ። ኣብ ቤት ትምህርቲ ዘይትመሃሮም ነገር። ቤት ትምህርቲ ከይድናስ ተማሂርናስ እንታይ ረቢሕና ኸኣ ኣሎ? ዘይትረብሓሉ ነገር ከኣ ኣሎ ቤት ትምህርቲ። ከመይ ጌርካ ትሸይጥ ኣብ ቤት ትምህርቲ ትመሃር ዶ? ኣይትመሃርን። ከመይ ጌርካ ትሓስብ እውን ኣይትመሃርን። ናይ ሓደ ሰብ ትካል ኣብኡ ኣቲኻስ ኣብ ትሕቲኡ ከመይ ጌርካ ትሰርሕ ጥራይ ኢኻ ትመሃር። ከመይ ጌርካ ምስ ሰባት ትረዳዳእ ኣይትመሃርን ኢኻ። ከመይ ጌርካ ውድቀትካ ትቕበሎ ኣይትመሃርን ኢኻ። ከመይ ጌርካ ግዜኻ ተመሓድሮ፣ ከመይ ጌርካ ገንዘብካ ተውፍሮ፣ መትከላት ዓወት እንታይ ክትዕወት ከለኻስ ፕሪንስፕል ኣለዎ። መትከላት ዓወት ኣይትመሃርን ኢኻ። ከመይ ጌርካ ድሌትካ ትረክብ፣ ከመይ ጌርካ ገንዘብካ ተመሓድር፣ ከመይ ጌርካ ጽልዋ ተሕድር፣ ከመይ ጌርካ ናትካ ትካል ትፈጥር፣ ከመይ ጌርካ ግብርኻ ትጽብጽብን ተጉድልን። ግብሪ ናይ መንግስቲ ብዙሕ እዩ። ኣብ ዝተማሃረ ሰብ እዩ ኸኣ ዝበዝሕ። ካብ ዝገርመኩም፣ ከምዚ ከዕልለኩም ዝጸናሕኩ ናይ ኢንጂነር 1000 ናቕፋ ይወስድ መንግስቲ። ካብ ሰብ ትካላት ግን ክንድኡ ይወስድ፣ 400 ገለ ወይ 500። ሕጂ ግብሪ ከመይ ጌርካ ተስፍዖ ነቲ ናይ ግብሪ ማለት ግብሪ ተኽፈል ኣይኮን። ነቲ ግብሪ ዘሎ ግን ከመይ ጌርካ ናትካ ሜላ ትፈጥር ማለት እዩ። ከመይ ጌርካ ኣወንታዊ ትዛረብ። ዝበዝሕ ሰብ ኣሉታዊ፣ ኣወንታዊ ትዛረብ ኣብ ቤት ትምህርቲ የለን። ከመይ ጌርካ ኣገዳስነት ምንቅስቓስ ኣካላት ኣብ ቤት ትምህርቲ ትመሃር። ስፖርት ንዓ ተማሃር ተባሂልካስ ጃቨሊን ትሮው ትመሃር። ኣብ ዘይሞያኻ ማለት እዩ። ኣንሕና ቀጠንቲ ኢና፣ ጃቨሊን ትሮው እንታይ ክንገብሮ? ከምኡ ከመይ ጌርካ ሕሳብ ተንብብን ትርዳእ? ሕሳብ ኣለዎ። ባንክ እዚ ኣካውንቲንግ ዝገብሮ ማለት ከመይ ጌርካ ኣንቢብካ ንዑ ተረዲእካ ትሰርሕ ኣይፈልጡን። ከመይ ጌርካ ኣብ ህንጻታት ተውፍር፣ ሪል ስቴት ማለት እዩ። ኣብዛ ዓዲ ዘሎ ሪል ስቴት፣ ኣያት ሪል ስቴት ኣሎ፣ ኖህ ሪል ስቴት፣ ሪፍት ሪል ስቴት ገለ ዝበሃሉ ምሽ፣ ጊፍት ገለ፣ እዚኦም ኩሎም ውሑዳት ሰባት እዮም ዋናታት። እዚ ግን ኣይተምሃርዎን ኣብ ቤት፣ ባዕሎም ዘምፅዎ ማለት እዩ። ካሊእ ደሓን፣ ብሓፈሻ እዛ መፅሓፍ እዚኣ ከምዚ ዓይነት ሓሳብ ኣለዋ። እቲ ሓሳብ ከዓ፣ እቲ ቀንዲ ምኽንያት ከዓ ከመይ ጌርና ንሕና መንእሰያት ንልወጥ እዩ። በዚ ኣጋጣሚ እዚ ከዓ ንኩላትኩም ኣብዚ ዝተሳተፍኩም ብልቢ እየ ዘመስግን። ከምኡ እውን ንስድራ ቤት ኣቶ ወልደሚካኤል ክፍለየሱስ ምስ በዓልቲ ቤቶምን ደቆምን ኣብዚ ኣማዕሪጎም ስለ ዝበዓሉ ብልቢ እየ ዘመስግን። ከምኡ እውን ካብ ኣባላት ሰናይ መኣዲ ኣቶ ማኑኤል፣ ከምኡ እውን ቀሺ ተመስገን ካብ ቤተ ክርስቲያን ዓዲ ሰጉሎ ኣቡነ ፊልጶስ ወኪሎም ኣብዚ ብምርካቦም ብልቢ እየ ዘመስግን። ቴንኪዩ። ከምኡ እውን ኤርምያስ ሓውና ብነፃ ሙዚቀኛታት ብምሃብ እዛ መዓልቲ ስለ ዘማዕረገ ንስነ ጥበብ ዘለዎ ኣበርክቶ ብልቢ የመስግኖ። ከምኡ እውን እዞም ካሜራማናት ኣብ ቅድመይ ዘለዉ ስካብ ሕጂ፣ ካብ ዝሓለፈ ጀሚርካ ስካብ ሕጂ ብነፃ ስለ ዝሓገዙኒ ብልቢ የመስግን። ኣብዚ ኣጋጣሚ እዚ ሳራ ሓፍትና ኣላ ኢትዮጵያዊት፣ ከምኡ እውን ወጣቶች ማእከል፣ ኢተጌ የንባብ ማእከል የሚባል፣ እሶም ወረቐት ስለ ዝገበሩለይ ነዚ ዕድመ እዚ ንሕና ተኣኪብና ክንውዕል እሶም እዮም ገይሮምና፣ ብልቢ የመስግኖ። ቴንኪዩ ዘርሂ፣ ከልቢ ነው የማመሰግነው። እሶም እዮም ገይሮምና።